አይ ትዝሪ ቀስድ ኢለንዴ ሶግሜ አሙግያይ ሙዳከም ዘሎ አሚኔ ሀዲ እንዴ ዛረበ ቀላት ተቆጢቤ ካቤላቤሎ ዕላላት ውፅእ ውፅእ ገዛ ክገዲፍኪ ሻቕላዩ ንልበይ ሕደግ ግደፊ ማኣስከ ፅቡቅ ኮይኑ ንሰማዒ ሰብኣይ ክልተ ከይምሰለልኪ ከምዚ ሎሚ ግብርኺ ከይትጸለመ ወገግሉ ወጋሕታ ምስኮነ ኣብቲ ግዜ ስራሕ እዋን ተፈላለ ነዛ ምርኻብና ክትፅበይ ክትፅበይ ዘክርዮ ዘክርዮ ወሎሚ ይህን ምህን ክንብል መጻኢና ብትልሚ ንምንታይ ደኣ ተፍርስዮ ሎሚ ወክሳስ ዶ ቅድሚ ምጉዳእ ፈቃል ምቃለይ ኣይትዝሪ ጋሻው ሕጅን ተወሲዱ የብሉን ከታሪ ሓዳር ክገዲፍ ምስጋስ ግደፊ ዘይንቡር ክትገብሪ ንቡር ከይትኸስሪ ካንዛው ዋዛ ይብሉን ዳሓር ከይትጠቃሲ ምቃለይ ደግፍኒ ንደጋገፍ ህልኽ ክልቴና ብእዋኒ ይትረፍ ሕማቕ ተግባራትና ይፅረይ ነገፍ ትሙ ፍቕርና